ፖሊስ ኤርትራ እዚ ድምጽ ፖሊስ ኤርትራ ድምጽ ፖሊስ ኤርትራ በህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10 ፈርቃን ቅድሚ ቀትሪ ዝቀርብ ኮይኑ ሶሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። መደባት ድምጽ ፖሊስ ኤርትራን ምክትታል ምሳና ሓቢርኩም እትርከቡ ኽብራት ሰማዕትና ከመይ ቀንኹም ድሮም ሳኹም እንረኸበሉ ሰዓት ኣኺሉስ መደባትና ዋዲድና ነዚ ዕለት ተዳለው ዝተፈላለዩ ትሕዝቶታት ዘለዎ መደባት ሒዝና ኣብ ሰዓትና ቀሪብና ኣለና ኣብዚ ንፍርቂ ሰዓት ዝፍኖ ትሕዝቶና ኣብ ምውሃድ ሓቢረኩም ዝጸንሕ ሓበን የማነ ከምቲ ልሙድ መደብና ብዜና ክንፍልም سلام كما يتقنيو زخبركم سمعتنا نزعل زيز تدالو سمناوي هاجراون أهجراون زينا بولش حزنا لكم قريبنا لنا زينا زغرب لكم أبي أبراهامي نتحت عدم زعمتو تتحزم أما محدار قلايف أسمرا قبل علقوا 14 عامت صوتها عامت زفتمو أب تحت قيد بوليس آتيوم اتكاب شابعي مدبر بوليس زوا ما أكل زبط حنا تصاب كم زنا ترى 13 عامت زعلميهم سيم بنيام كيدانن يويل يمانه هبت مريمن بعسرات الري نتا تحت عدم أتاريلهم نابكولي بوتا بموساد كم زعمتوان أديار بوليس مسحبرتك كم ستتحزن تفليتو نقداي قبوع حكمنا ورديت كم ستقبر لا زحبر شابعي مدبر بوليس قبل علي بأكالن أمرون ذي بسلت تحت عدمه صوتها عمت مفتام بحق زحتت كبيد قبل مخان تقيسو تمسا سالت ريو أبزقات ملوان تقلاطيفك نبوليس محبار فصمت جبان اب غزيو نمغيات نقدات حكمنا نمغبارن حجاز مخانو رديو بزا اغاطامي نتحت عدمه معمات كابتم بخبي زقطعو كبت جبانات بمخانو تكنزيبهم اتم اب تمساسال جبان كوافر زحسبو كاب تغباراتهم كادبو بمتحسساب ولدي ابل على دقم زغبرو مكتتال كحيلو كوسدو بزعبا زلون طنقاقات كستمرون بوليس زوا ماكلا زخاخيرو مثلاً حدقة مكينان زفتمو تقيدهم نبوليس بمدنقار كاب حقاو تحتاتنت مقلقالن كفليت مدحن إنشرانس نمركابن زفتون تتأرترتي أب تحت قيدي كم زأتو بوليس ترافيك زوب عن سبع حبيرو اتحبريتا وسيقو عبد الله حمراز تبهل منسي فقاد ممرح مكينا زي بلوخ نسو بموغوس بركة أب قبر سلاسي نأتم الرحواننت محبر موغو عزيع عن سبع زغونت نايما يبوت بمزوار نبرو عن سبا أن توعزة مكينا بمقلباتا نايل علي 4 شح نقفاق سارك وردا كم زغال على تيرو تترتاري موغوس قبل على تاقطري تارجا ER 3 A 4 3 زغونت تشكركاريت زقاتا محادقا فتامي أنا بمبال كتالل مفتانو كاب هاجراوي مدحن كوربوريشن إيرترا ناي مدحن كفليت نمركاب كم زغونة زقالت بوليس ترافيك زوب عن سبا كلت يوم تترتارتي بقابن تخصيصهم مهلاهم حبيرو قداي كسوسات أب مسرح متراي كم زلو زقلت حلاف مرمرا قبن زوا عن سبا كاب حق زرحاقة زي كونونتا وحبريتا بمهاب نبوليس كتدلاغر مفتان كابا حفرت زقولبب حصور تكبار مخانو بمتكاس ممرح فقان مكينا زي بلوم سبات مكينا كاب ممرح قطبو بتك الزخاخيرو لفتسأمت السناي تكبار بخبر خمز انقدوهم أبالات بوليس قليتهم ገንዘብ ይሁን ንብረት ከረክቡ ናብ መደበራት ፖሊስ ዝመጹ ፈጸምቲ ሰናይ ተግባር አባላት ፖሊስ በክብር ተቀቢሎም ከም ዘእንግድዎም አዘዝቲ ቀዳማይን ካልአይን መደበራት ፖሊስ ዞባ ማእከል ምስ ልኡኽ ድምፂ ፖሊስ ኣብ ዘካየድዎ ሰፊሕ ቃለ መጠይቅ ገሊጾም ካፕቴን መሓሪ መብራህቱን ሰርጌንቲ በየነ ርእሶምን ከም ዝገለጽዎ ኣብ ዝተፈላለዩ ዞባታት ሃገርና ተመዲቦም ኣብ ዝሰርሕሉ እዋናት ብህፃናት መንእስያትን ሽማግለታትን ዝፍጸሙ ሰናይ ተግባራት ብብዝሒ ከም ዝተዓዘቡ ጠቂሶም እዚ መለለይ ኤርትራውያን ዝኾነ ጭዋ ባህሊ ካብ ወለዶ ናብ ወለዶ እናተወራረሰ ይኸይድ ብምህላው ዝሓብን ይኽብሉ ኣረዲኦም
ገለገለ ሰባት ዝወደቀ ንብረት ወይ እውን ሰነዳት ኣብ ዘጋጥሞም ኣብ ክንዲ ናብ ፖሊስ ምርካብ ብሕቶታት ከዋጥሩናዮም እንታይ ገደሰና ብምባል ግቦኦም ካብ ምፍጻም ዝበኽሩ ሰባት ከም ዘለዉ ዝሓበሩቶም ኣዘዝቲ እቲ ሓቂ ግና መደበራት ፖሊስ ንኣረከብቲ ሓንጎፋይ ኢለን ከም ዝቕበላን ኪኖ እውን ብመሰረት ፖሊስ ኤርትራ ዘውፅኦም መምርሒ ከም ዘተባብዓን ሓቢሮም ኣብ መወዳእታ ሰናይ ተግባር ኩሉ ብኣብነት ክስዕቦ ብምዝኽኻር ንብረት ይኹን ገንዘብ ናይ ዘጥፍኡ ሰባት ስም ዝርዝር ኣብ መደበራት ፖሊስ ከም ዝልጠፍ ብምግላጽ እቶም ገንዘብ ይኹን ንብረት ጠፊኡና ዝብሉ ሰባት ኣብ መደበራት ፖሊስ ከይዶም ክውከሱ ከም ዝኽእሉ ሓቢሮም ዝኸበርኩም ሰማዕትና ዜና ውሽጢ ሃገር ይኹን ክትከታተሉ ጸኒሕኩም ድሕሪ ዝሓጻር መሰጋገሪ ኣህግራዊ ዜና ይስዕብ ዶብ ጥሒሶም ከኣትዉ ዝፈተኑ ልዕሊ 8,000 ሰባት ተቐይዶም ፖሊስ ዚምባብዌ ካብ ዝሓለፈ ወርሒ ጥሪ ኣትሒዙ ኣብ ከባቢ መውፅኢን መእተውን ነቑጣታት ዶባቱ ጥቡቕ ቁፅጥር ኣሰኒዩ ከካይዶ ዝጸንሐ ጽዑቕ ወፍሪ ዶብ ጥሒሶም ብዘይሕጋዊ ኣገባብ ካብን ናብን ደቡብ ኣፍሪቃ ከኣትውን ክወፁን ዝፍትኑ ልዕሊ 8,000 ሰባት ኣብ ትሕቲ ቀይዲ ምእታዊ ገሊጹ እቲ መግለጺ ከም ዘብርሆ ዚምባብዌ ነዚ ጠሓስቲ ዶብ ናይ ምህዳን ወፍሪ ከተካይዶ ዝተገደደትሉ ቀንዲ ምኽንያት ዜጋታታ ይኹኑ ዜጋታት ጎረባብቲ ሃገር ክንዲግቡእ ኣማሊኦም ብመፈተሺ ነቑጣታት ዝሓልፉ ሕጋዊ ሰነዳት ከይሓዙ ተሓቢኦም ምስጋር ስለ ዘግደድዎ እዩ ብዘይካዞም ብነቑጣ ተፍትሽ ቤት ብሪጅ ንምዕራብ 30 ኪሎ ሜትር ርሒቑ ብዝርከብ ሪቨራንች ዝጽዋዕ ቦታ ተኸዊሎም ዝሰግሩ ብዙሓት በቲ ነቑጣ እውን ቀረፅ ዘይተኸፍሉ ኣቑሑ ኣብ ተሽከርከርቲ ሓቢኦም ከኣትዉ ክፍትኑ ዝተታሕዙ ውሕዳት ኣይኮኑን ገለ ካብኣቶም ምፅራይ ክግበረሎም ጉዳዮም ናብ ቤት ፍርዲ ክሰግር ከሎ ገለገሊኦም ግን ብኡ ንብኡ ነቲ ብሕቡእ ከእትውዎ ዝፍትኑ ኣቑሑ ቀረፅ ከም ዝኸፍልሉ ጌርካዮም ዝልቀቑ ዚምባብዌ በዚ ኣብ ዶባታ ካብ ነቑጣታት ተፍትሽ እናተኸወልካ ዝካየድ ንጥፈታት ኮንትሮባንድ ዓመታዊ ካብቲ ብቀረፅ ክትረኽቦ ዝነበራ እቶት ልዕሊ $1 ቢልዮን ኣሜሪካ ከም እትስእን ይፍለጥ ሞለጃዊ ዳቱክ ሰሪ ብዘይሕጋዊ ዝውውር ገንዘብን ንግዳዊ ገበናትን ይድለ ዳቱክ ሰሪ ብዝብል ቅጽል ስም ዝጽዋዕ 33 ዓመት ዘዕድሚዩ ኒክሱንሂ ብዘይሕጋዊ ዝውውር ገንዘብ ንግዳዊ ገበናትን ይድለ ምህላው ኣዛዚ ፖሊስ ከተማ ጆሆር ማሌጅያ ካሃን ማይዲን ሓቢሩ እቲ ኣዛዚ ፖሊስ ኣብ ዘካየዶ ጋዜጣዊ ዋዕላ ዳቱክ መስራቲ ናይቲ ብዕውት ጉጅለ ስርወ መንግስቲ ዝፍለጥ ንግዳዊ ኩባንያ ኮይኑ ንዓናቕጽ ገበናዊ ሕጊ 130 ቪ 130 ዘድ ቢን ብምጥሓስ እዩ ብክስታት ውድብ ገበናት ክቕየድ ዝድሎ ዘሎ ክብል ገሊጹ ተጠርጣሪ ኣብ በበይኑ ጽፍሕታት ዝርከቡ ሓለፍቲ መንግስታዊ ትካላት ጽቡቕ ዝምድምና ዘለዎ ምዃኑ ብምጥቃስ ድማ ዳቱክ ኣዝዩ ጸላዊ ሰብ እዩ ብምባል ክሳብ ክንደይ ሓደገኛ ከም ዝኾነ ከነጽር ፈቲኑ ተደላይ ንምሓዝ ኣብ ከተማ ፓቶንግ ሃንደበታዊ ወፍሪ ከም ዝተኻየደን ዳቱክ ክርከብ ከም ዘይተኻለን ዝገለጸ ተኣዛዚ ምስቲ ንሱ ዝመርሖ ኩባንያ ንግዲ ምትእስሳር ኣለዎም ተባሂሎም ዝጥርጠሩ 12 ሰባት ኣብ ታሕቲ ቀይዲ ከም ዝኣተዋ ሓቢሩ መዝነቱን ስርሑን ብዘይገድስ ንዳቱክ ኣብ ምሕባእ ዝተሓባበረ ተሪር ስጉምቲ ክወሰደሉ ምዃኑ ዘገንዘበ ካሃን ማይዲን ነዚ ተደላይ ዝምልከት ሓበሬታ ክህብ ዝደሊ ሰብ ኣብ ቀረብኡ ናብ ዝርከብ መደበር ፖሊስ ብኣካል ብምቕራብ ይኹን ቴሌፎን ብምድዋል ተርኡ ክዕዝዝ ተላብዩ ናይ መወዳእታ ዜና ፖሊስ ብሪጣንያ ኣንጻር ውሸባ ንዝተቃወሙ 36 ሰባት ይቕይድ ኣብ ለንደን ኣንጻርቲ ብሰንኪ ኮሮና ቫይረስ ኣብታ ሃገር ጸኒዑ ዘሎ ሕጋጋት ዝተላዕሉ ሰባት ተቐይዶም بمسرت كابوليستا كتما استرخب حبريتا 36 ሰባት ክቅየዱን ከለው መብዛሕትኦም ድማ ብዘይ ምክንያት ነቲ ኣዋርሕ ዝኣክል ዝጸንሐ ሕጊ ብምጥሓሶም ምዃኑ ኣረድዩ እቲ ፍጻሜ ከጋጥም ዝኻለካ እቶም እኩባት ሰባት ብዝተፈላለዩ ነገራት ብምድርባይን ንፖሊስ ድሕሪ ምጥቃዖም ምዃኑ ነቲ ዕማም ዝመርሕ ተሓጋጋዚ ኮሚሽነር ላውረስ ታይለር ገሊጹ ፖሊስታ ከተማ በወገኑ እቶም ናዕበኛታት ነቶም ሕጊ ከንግሱ ገበን ክከላኸሉን ዝተዋፈሩ ኣባላት ፖሊስ ምጥቃዖም ዘይቅቡልን ዘሕዝንን ምዃኑ ሓቢሩ እዚ ህዝባዊ ምልዕዓል ዝቕጽል ዘሎ ድሕሪ ቀዳማይ ሚኒስተር ቦሪስ ጆንሰን ዝሓለፈ ወርሒ እቲ ኣብ ገዛኻ ናይ ምጽናሕ መምርሒ ክሳብ መወዳእታ ዓለት ናይ ዝሒዝናዮ ዘለና ወርሒ ክቕጽል ምዃኑ ኣብ ዝሓለፈ እዋን ድሕሪ ዝሃቦ መግለጺ እዩ እዚ ዳግመ ውሸባ ዘጋጥም ዘሎ ብሰንክቲ ኣብ መላእ ብሪጣንያ ብናህር ዝቕጽል ዘሎ ለብዕን ቁጽሪ ሕሙማትን ምዉታትን እናበዝሐ ብምዃዱ ምዃኑ እዮም ዝተፈላለዩ ጸብጻባት ዝገልጹ
ዝኸበርኩም ሰማዕትና ነዚ ዕለት ዝተዳለወ ሰሙናዊ ዜና ፖሊስ በዚ ተፈጺሙሎ ምስ ተረፉ መደባትና ንሓድገኩም ብወገነይ ሰላም ገበን ኣብ ድምፂ ፖሊስ ኤርትራ ቀጻል እትቐርብ መደብያ ኣብዚ መደብ እዚ ዝተፈላለዩ ትሕዝቶታት ዘለዎም ህዝቢ ክገብሮ ዘለዎ ጥንቃቐን ኣፍልጦን ከምኡውን ዝተፈላለዩ ገበናት ምስ ዝፈጸሙ ጡርጡራት ብመልክዕ ቃለ መጠይቕ እተመሓላልፍ መደብያ ንሎሚ ክልተ ትሕዝቶታት ዝሓዘ መደብ ከነቕርብ ኢና ፈለማ ተመስገን ትኩእ ዘዳሎ መደብ እዩ ክቐርብ ጉዳይ ምክልኻሉን ምቅላዑን ንኹሉ እዩ ዝምልከት ዓለምና ኣብዚ እዋን እዚ ብኮቪድ-19 ጥራይ ዘይኮነ ነቲ ኩነታት መዝሚዞም ክረብሑ ብዝደልዩ ሰባት ብዝፍጸሙ ዝተፈላለዩ ገበናት እውን እያ እትናወፅ ዘላ ነቲ ሕማም ይከላኸሉ እዮም ዝበሃሉ ናይ ሓሶት መድሃኒትን መሳርሒታትን እናሰንዑን እናሸጡን ማሕፍዶኦም ከሕብጡ ዝጓየዩ ብዙሓት እዮም ዝባንካ ቀሊዕካ ዝካየድ ስርቅን ዘረፋንካ ኣሎ ትንፋስ ሰብ ኣሕሊፍካ ሃብቲ ብምድላብ ብምቾት ንምንባር ብዝሓልሙ ዝፍጸሙ ገበናት ቅትለት ክውስኹ እምበር ክንክዩ ይረኣዩ የለውን ኣብ ልዕሊ ደቂ ኣንስትዮ ዝፍጸሙ ገበናት ጾታዊ ዓመፅ እውን ከምኡ ይብርክቱ እዮም ዘለዉ ካብቶም ኣብዚ ናይ ቅልውላው መድረኽ እዚ ገኒኖም ዝርከቡ ገበናት ሓደን ስክፍታ ዝፈጥር ዘሎን እምበኣር እቲ ኣብ ልዕሊ ደቂ ኣንስትዮ ዝፍጸም ጾታዊ ዓመፅ እዩ እንተኾነ ሕብረተሰብ ብሓፈሻ ግዳያት ይኹና ስድራ ቤታት ድማ ብፍላይ ነቲ ጸገም ፊት ንፊት ኣብ ክንዲ ምቅጣም ዓዊለን ክዛረባሉ ይደፍራ ብዘይምህላወን እቲ ገበን ከይተቓልዐ ዝሰርፈሉ ግዜያት ውሑድ ኣይኮነን ኣውራ እኳ እቲ ኣብ ልዕሊ ትሕቲ ዕድመ ዝኾና ህፃናት ዝፍጸም ዓመፅ ንናይ መጻኢ ናይ ሓዳርን ካልእን ዕድላተን ከየጸልምት ተባሂሉ ብወለዲ ስለ ዝስጋእ ካብ ንንፋስ መሃብ ምዕባጡ ይሓይሽ እናተባህለ ተደፊኑ ዝተርፍ ብምዃኑ ኣብ ምክልኻሉ ዕንቅፋት ይፈጥር ምህላው እዮም ተመራመርቲ ዝገልጹ ብኸምዚ ዓመታዊ ብዓሰርተታት ኣሽሓት ዝቑፀራ ቆልዑን ጎራዙን ግዳይ ጾታዊ ዓመፅ ኮይነን እውን ከይተኣውየለን ከም ዝተርፍ ንዓመፅን ሳዕቤናቱን ዘጽንዕ ኣህጉራዊ ትካል ይሕብር እተን ግዳያት ጾታዊ ዓመፅ ዝኾና ትሕቲ ዕድመ ብሰንክቶም ኣብ ላዕሊ ዝተጠቕሱ ምኽንያታት ፍርህ ተነጽሎ ስቕታን ዕበጦን ኣብ ብዙሕ ኣካላውን ስነ-ኣእምራውን ጸገም ክወድቃ ከለዋ ስድራ ቤታት እውን ኣብ መንጎ ምንጋርን ዘይምንጋርን ተቓቒረን ብጭንቂ እየን ዝወሓጣ ፖሊስ ይኹኑ ካልኦት ኣካላት ሕጊ እውን ኣብ ግዜኡ እኹል ሓበሬታ ስለ ዘይበጽሖም ኣብ ልዕሊ ገበነኛታት ስጉምቲ ክወስዱ ኣይክእሉን ኣለዉ በደልቲ መቕጻዕቶም ይቕበሉ ብዘይምህላዎም ድማ ጾታዊ ዓመፅ ክገድድ እምበር ክዕገት ኣይረአን እዩ ዘሎ ብኣጻብዕ ዝቑፀራ እንተዘይኮይኑ ዝበዝሓ ግዳያት ኣብ መድረኽ ወፅአን ተመኩረን ስለ ዘይገልጻ እውን ካልኦት ክመሃራሉ ይኽእላ የለዋን እቲ ኣብ ልዕሊ ህፃናት ዝወርድ ጾታዊ መጥቃዕቲ ብዝተፈላለዩ መልክዓት ዝፍጸም ምዃኑ እዩ ዝግለጽ ቀጥታዊ ምትንኻፍ ብልዕቲ ሓደ ኻዊ እዩ ንትሕቲ ዕድመ ቆልዑ ብኣካል ጥራሕካ ወፂእካ ምርኣይ ይኹን ብኢንተርነት ስለ ጽዩፍ ምልኣኽ እውን ንኸሙታት ዝደፋፍእ ብምዃኑ ካብ ምዕማስ ሰፈልዩ ክረአ የብሉን ባህልቲዮም እቶም ነቲ ጉዳይ ኣብ ምጽናዕ ዝርከቡ ሰብ ሞያ እቲ ብዓበይቲ ምስ ንኣሽቱ ዝፍጸም ዘየድሊ ጾታዊ ርክብ እውን እንተኾነ ዓገብ ክበሃል ዝግብኦ እዩ እቲ መጽናዕቲ ናይቶም ክኢላታት ከም ዝሕብሮ ኣብ ውሽጢ ሓደ ርግኣት ዝውሕዶ ባእስን ዕግርግርን ዝመልኦ ስድራ ቤት ዝዓብያ ቆልዑ ስራሕ ኢሉ ዝከታተለን ክርከብ ስለ ዘይክእል ኣብ ዓመፅ ዘውድቕ ኩነታት ከጋጥመን ዘሎ ተኽእሎ ርሒብ እዩ እተን ምስ ሓደ ካብ ወለዲ ምስ ኣቦ ወይ ኣደ ጥራይ ዝነብራ መናእሰይን ቆልዑን እውን ከምኡ ወትሩ ናይ ዓመፅ ደበና ምሰን ጸላልወን እዩ ብፍላይ እቲ ኣደ ካልእ ሰብኣይ ተእቱ እንተኾይና
እቲ ናብ ገዝኣ ዝመላለስ ሰብ ንውላዳውን ቁሊሕ ክብላ ከም ዝኽእል ግምት ሂባ ክትጥንቀቕ ዘለዋ ኣካላዊ ወይ ኣእምሮኣዊ ወይ ውን ናይ ክልቲኡ ጸገማት ዘለወን ህፃናት ይኹና መንእሰያት ድማ ንነብሰን ክከላኸላ ስለ ዘይክእላ ካብ ካልኦት ንላዕሊ ንዓመፅ ቁልዓት እየን ናይ ኣእምሮ ጸገም ዘለወን ክሰምዓ ዘይክእላ ምልክት ቋንቋ ዘይፈልጣ ነቲ ዝወረደን ኣደራዕ ክገልጻኦ ስለ ዝሽገራ እቲ ጉዳይ ተቐቢሩ ክተርፍ ይኽእል እዩ ስለዚ ዝያዳተን ጥዑያት ምክትታል ወላዲ ወይ ኣላይ ከም ዘድልየን ክዝንጋሕ ይብሉን ዝበዝሑ ወለዲ ሓደጋ ዓመፅ ክመጽእ ዝኽእል ካብ ግዳሚ ኢሎም እዮም ዝሓስቡን ንደቆም ዘጠንቅቑን ይኹን እምበር እቶም ዓመፅቲ ጓኖት ዘይኮኑስ ደቂ ገዛ ማለት ኣብቲ ገዛ ኣተውቲ ወጻእቲ ዝኾኑ ኣዝማድ ወይ ዓሩኽ ዝበሃሉ ወይ ውን ኣለይቲ ኮይኖም ዝርከብሉ ኣጋጣሚታት ብዙሕ እዩ ዓይንቲ ወለድ እምበኣር ናብ ጓኖት ጥራይ ክጥምታ የብለንን ንምጥቕላል ጉዳይ ምክልኻል ዓመፅ ንፖሊስ ወይ ሰብ ሕጊ ጥራይ ዝግደፍ ኣይኮነን ብዓውታ ክዝረበሉ ክሳዕ ዘይከኣለውን ሕብረተሰብ ኣብ ምግታኡ ክተሓባበር ኣይክእልን እዩ ወለዲ ግዳያት ነቲ ጉዳይ ኣብ ከብዶም ሒዞም ብጓሂ ክሕመሱ ንዓቶም ይኹን ንብዱላት ደቆም ዝፍይዶ ነገር የብሉን ስለዚ ንዓመፅቲ ካብ ምቅላዕ ድሕር ክብሉ የብሎምን ኣለይትን መምህራንን ንዝዕዘብዎ ኣቐዲሞም ንዝምልከቶ ኣካል ሓበሬታ ብምሃብ ኣብ ምዕጋት ጾታዊ ዓመፅ ስርኦም ክጻወቱ ይኽእሉ እዮም ኣብ ምእላይ መንእሰያት ዝነጥፉ ኣካላት ሃይማኖታውያን ትካላትን ምኽሪ ዝህቡ ሰብ ሞያን ውን ኣብ ምዕጋት ዓመፅ እጃሞም ከበርክቱ ኣለዎም ብሕፅር ዝበለ ጉዳይ ምክልኻልን ምቅላዕን ጾታዊ ዓመፅ ብሓፈሻ ዓመፅ ስሕቲ ዕድመ ድማ ብፍላይ ሓላፍነት ወለድን ፖሊስን ጥራይ ዘይኮነ ሓላፍነት ኩሉ ዜጋ ምዃኑ ክዝንጋዕ የብሉን እቲ ካልኣይ ትሕዝቶ መደብ ምክልኻል ገበን ዝቐርበሉ ሰዓት ኣኺሉሎ ሎምኸ ኤርምያስ ኣስፋ እንታይ ፍጻመ ኣበይ መደበርን ምስ መንን እዩ ቃለ መጠይቕ ገይሩ ዘሎ ብሓባር ንከታተል ፍጻመታት ሰናይ ተግባር ብልሳን ኣባላት ፖሊስ ቃለ መሕትት ምስ ኣዘዝቲ ቀዳማይን ካልኣይን መደበራት ፖሊስ ከምቲ ወትሩ ዝግለጽ ህዝቢ ኤርትራ ንጽጉም ምሕጋዝ ንዝተባእሰ ምዕራቕ ከምኡውን ዜናቱ ናይ ዘይምድላይ ዝኣመሰሉ ካብ ጥንቲ ሒዝዎም ዝጓዓዝ ዘሎ ባህሊ ኣለውዎ እዞም ባህሊ እዚኦም ካብ ወለዶታት እናተወራረሱ ክሞፁ ጸንሕዮም መርኣያ ናይዚ ኸኣ ተሳትፎ ሰናይ ተግባር እናሰሰነን ከም ባህሊ እናሰረፀን ይመጽእ ኣሎ ኣብዘን ዝሓለፈ ዓመታት ብቆልዑ መንእስያትን ሽማግለታትን ዝረአ ዘሎ ወዲቑ ጸንሐካ ንብረት ይኹን ገንዘብ ናይ ምርካብ ቅዱስ ተግባር ካብ ግዜ ናብ ግዜ እናሰሰነ ዝመጽእ ዘሎ መለለይ ኤርትራውያን ዝኾነ ዝሕብን ፍጻመታት እዩ ኣብ መደበራት ፖሊስ ክንድዝ ገንዘብ ሞባይልን ካልኦት ንብረትን ረኺቦም ናብ ፖሊስ ኣረኪቦም ዝብል ዜናታት ኣብ ድምፂ ፖሊስ ይቃላሕዩ ንሎሚ ኣብ ሰናይ ተግባር ኣመልኪቶም ትዕዝብታቶም ከካፍሉና ንኣዘዝቲ ቀዳማይን ካልኣይን መደበራት ፖሊስ ኣዘራሪብናዮም ኣሎና ምሳና ክትጸንሑ ብኽብሪ ዕድም ኣርማ ሰላም ልቦና ካብ ባሕሪ እሙን ጓሳ ሓላው ብደን ዓይኒ ፈለማ ኣዛዚ ካልኣይ መደበር ፖሊስ ካፕቴን መሐሪ መብራቱ ፍጻመታት ሰናይ ተግባር ህዝብና ትማልን ሎምን ከመይ ትሪኦ ንዝብል ሕቶ ክገልጽ ከሎ ዛዕባ ሰናይ ተግባር ናይ ህዝብና ካብቲ ዝጸንሐ ክብርታት እዩ ዝብገስ ማለት እዩ ህዝቢ ኤርትራ ካብ ቀደም ኣትሒዙ ዝተምሃሩ ይኹን ዘይተምሃሩ ንዝወለዶ ውላድ ክዕቢ ከሎ መጀመርያ ግዜ ስነ ምግባር እዩ ዝምህሮ ካብ ኣመጋግባ ካብ ኣዘራርባ ካብ ኣቀራርባ ምስ ደቂ ሰባት ኣትሒዙ
سنة مقبار يزمهرو كم إلا أنا خطوكسكي سنة عبينا مالتي كابزي زتبقى سخاء أب حبرة السبنا أب زعبي يكون أب زناسة زي حسس صبو سنة مقبار لنا أزبل أنا بوغني سلازي أب حزبنا زتفل علي عينة صبو سنة مقبار يرأي قاب قدمات حيزو زخون السب زخون زيغا كتحابرين حنا نعزب كان بوليس مالتي قالب توساقي أب تهزبي بوزح سنة مقبارات قالوا زتسقم أم حقاز زتبقاسي كررادو أم مقبار أم عاد أم مكار بوزح قليس كخودا زي كقال كاب قدمات حيزو داتو غرارس زمصري سنة مقبار باهلي لمدي قالنا كابزي زتبقى سقا أنا كان بوليس كابز خونا تحيزه دارغا 27 عامت كوين له بوزح صبوق سنة مقبار تحبرت السبيه زعزب مالتي لابنت ابزوا زي ندا معبل زمص زلو قال حبرت السبنا بفلاي امن اسيات كساب تحت عدمه يترفه زينات كزي مدلاي لابنت وديقو استرخبه نبرت افت مجمريا قدم وديقو بورتفوليو كركب كله تاشيرا كركب كله لما دبر بوليس زمص ازيو واحد ينير مخنياتو حتنا عندهم ገንዘብ ነይሩዎ خبلو عندهم دابلو تسكيفهم كم صوص يلو برخيبو زدربيو نيرو غير كم زي كوري بوليس ابستفلالي اوان ابستفلالي አጋጣሚታት بمدب استمرتات እንዳሃበ مسكوس እንዳካየደ አተሐሳስባና ረአያን ናይ ተሕብረተሰብ እንዳለወጠ እቲ ህዝብ ውን ከም زي مخانو እንዳፈለጠ ዝረኸቦ ንብረት ይዕበይናስ መርፍእት ይኹን ዶላር ይኹን ዩሮ ይኹን ወርቂ ይኹን ገንዘብ ይኹን ጥሪት ይኹን ዝኾነ ዝረኸቦ ንብረት ናብ መደበር ፖሊስ ኣብ ምምጻእ እንዳማዕበልን እንዳተመሓየሸን እቶም ሰናይ ተግባር ዝገበሩ መንእሰያት ኣብ መጽሔት ህዝቢ ፖሊስ እንዳውፅአ ካልእ ህዝቢ ክፈልጦ ካልእ ህዝቢ ካብኡ ክምኮር ይገብር ኣብ ዝግበር ኣብ ድምፂ ፖሊስ ውን ብተመሳሳሊ ይገልጾ እቶም ሰባት ተግባሮም ህዝቢ ከም ዝፈልጦ ይገብር እዚ ውን ንባዕሉ ሓደ ዓብዪ ኣበርክቶ እዩ ብዝተፈላለየ መልክዕ ንህዝቢ ኣስተምህሮታት ይህብ ብፍላይ ከዓ ንተምሃሮ ንመንእሰያት ኣስተምህሮታት ይህብ ሰናይ ተግባር ናይቶም ዝተፈላለዩ ተምሃሮውን ነቶም ካልኦት ተምሃሮ ኣብነት ንክኸውን እንዳገለጸ የተባብዕ ማለት እዩ ሕጂ ዘሎ ስነ ምግባር ዘዕቢ ዘተባብዕውን ፖሊስ ኤርትራ ዘውፅኦ ሓድሽ ኣሰራርሓታት ኣሎ ብዛዕባ ወዲቑ ዝሰርፈ ንብረት ንኣብነት ካብ ሓደ ናቕፋ ክሳብ 5,000 ዝግመት ንብረት ይኹን ገንዘብ ሓደ ወርሒ ኣብ ውሽጢ ሓደ ወርሒ ዋና እንድሕር ዘይመፅዎ ነቲ ረኻቢ ታሰነዱ ሒዙ ክመፅእ ብምግባር ከም ዝርከቦ ይግበር ብወገን ፖሊስ ክርከቦ ከሎ እቲ ንብረት ውን መዝገብ ኣለና ኣረካቢ ይፍርም ተረካቢ ይፍርም ብግቡእ ኣብ መዝገብ ተመዝጊቡ ከዓ ነቲ ረኻቢ መረጋገፂ ሰነድ ሂቡ ድሕሪ ወርሒ ክምለስ ከም ዘለዎ ቆፂር እዩ ዘፋኑ ዋላ እንተደጎየ እቲ ረኻቡ ውን ባዕሉ ቴሌፎን ገይሩ ፀዊዑ ከም ዘረክቦ ይዝገብር ማለት እዩ ስለዚ እዚ ኣሰራርሓ እዚ ሕጂ ተጀሚሩ ዘሎ ሰራሓ ብፍላይ ከዓ ንትሕቲ ዕድመ ቆልዑ ኣዝዩ ኣተባብዓ ኮይኑ ስለዚ ነቲ ዝነበረ ናይ ቅድም ስነ ምግባርና ዝያዳ ዝድርዕ ስለዚ ኣብዚ እዋን እዚ ብወገን ስነ ምግባር ይኹን ብካልእ ነገራት ናይ ሕብረተሰብ ንቕሓት እንዳበረኸ እንዳማዕበለ እቶም ዝነበሩ ፅቡቅ ክብርታትና ውን እንዳተዓቀቡ ይኸዱ ከም ዘለዉ እያ ዝርዳእ ማለት እዩ ሰላማዊ ህዝበይ ፍሉጥ ባና ወድነት ባህሪ ኣዛዚ ቀዳማይ መደበር ፖሊስ ሰርጌንተ ቤነ ርእሶሙን ተመዲቡ ኣብ ስርሓሉ ዝተፈላለዩ ዞባታት ይኹን ኣብዚ ሕጂ ዘሎ መደበር ፖሊስ ገንዘብን ንብረትን ናይ ዘረክቡ ሰባት ከም ዘይተጋደፉ ተቐይሱ እዚ ከዓ ተሓጋጋዝን ሰሪሑ ፍረጻምኡ ክረክብ ዝደልን ህዝቢ ከም ዘለና ዘብርሂው ይብል መጀመሪያ ኣብዚ መደበርና ኣብ ተፈላለየ መዓልቲ ሰናይ ተግባር ወዲቑ ዝረኸበ ንብረት ይኹን ገንዘብ ብተፈላለየ መገዲ ይረክቡ ኣለዉ እዚ ከዓ ፅቡቕ ሰናይ ተግባር ናይ ሕብረተሰብና ባህሊ ፅቡቕ ይቕፅል ከም ዘሎ ዘረዳዕካ ሕጂ ንኣብነት ኣብዚ 2020 ዝሓለፈ ዓመት ማለት እዩ ኣብዚ መደበርና ዝረከቡ ሰባት ብዙሓት ኣለዉ ንኣብነት ኣብዚ 2033 ዓይነታት ተረኪቡ ኣሎ ካብዚ ሕጂ 5 ገንዘብ ማለት እዩ ስጋ 18,000 ዝበፅሕ ከምኡ ብሽክለታ ወዲኦም ዝተረኽባ 21 ኣረኪቦም ካልእ ዝቆም ንብረት ንረኽቦም ሞባይል ከም ሓፂን ከም ተፈላለየ ንብረት ከዓ 7 ጠቕላላ 33 ኣረኪቦም እዚ ከዓ ፅቡቕ ተግባር ማለት እዩ ሕብረተሰብና ፅቡቕ ተግባር ስለ ዘለዎ ወዲኡ ዝተረኸበ ንብረት ፖሊስ ይረክባሉ ኣብዚ ዓመት እዚ ኣብዚ 2021 እንተሪእናዮ ገንዘብ 4 ተረኪብ ማለት እዩ ስጋ 2727 ገንዘብ ማለት እዩ
كم بشكلتات شعته زي قوام نبرة بلغة موبايلات كل نبرة كم حسابين كاش شعته كلهم العشرة تركيب ولا ماتي سلازي زي طعم صبق قالوا مالتي بخابينا بسنة تكبر ضربكو صبق تهزبي صبق يركب ولا ماتي يجينا أمنت أبزا وحزي حجي كل عزركم نيرهم زي أتمجي بصبق تعبان سلازي عبي زيناتهم سلازي دليو يجي أبزا قروان زي حجي كل عود 4 والعز كونه دق 10 عامت سقع 1937 نافه أركيومنا الله دزخا تي صبق تكبارات عاديان زينات كا زي مدلاين مالتي سلازي كاب قدم صنحي سلازي زي صبق تكبار ابزي فلا يقول تمنسات صبق تكبار كم زي يرى الله ازي اب بوتو غيرنا ገለገለ ሰባትካ ዜናቶም ዘቋሙቱ ኣብ ዝተፈላለዩ ገበናት ዝዋፈሩ ለወል ዘን ክልተ ጫፋት ሪኢኻ እንታይ ትብለና እዚ ሓደ ቆልዓ ከም ንሹ ከሎ ብጽቡቕ ድሕር ዓቢኻዮ ዜናቱ ኣይደልንዩ ዝኾነ ይኹን ኣብ ስርክን ኣብ ጎብንካ ኣይዋፈርኒ ዜናቱ ድሕር ጽንሕኻ መንግስቲ ይረክብ ኣላ ማምነት ከም ቆልዓ ተጠቕሶም ጽንዓኹም በአንጻሩ ግን እትኻል ቆልዓ ግን ብጽቡቕ እንተዘዕቢኻዮ ሕብረተሰብ እንተዘዕሊዎ ስድራ እንተዘዕሊዎ ኣብ ዝኾነ ወልፊ ክዋፈር ከሎ ያ እንተዘይልዎ ካብ ጁባን ካብ ገለን ይሰርቁ እዚ ኸኣ ተደጋጋሚ ይኸውን ምክንያቱ ካብ ዘይ ምእላይ ማለት እዩ ክትኣሊ ዘይ ተንደሕኩም ቆልዑ ዳዕበ መስከድ ኣብ ከቢድን ኣብ ከተርን ኣብ ስርቅን ዋፋ ስለዚ ክልተ ጫፋት ኸውን ኣሎ ማለት ሕጂ እቶም ከም ዓይነት ዝገብሩ ነዞም ቆልዑ እዚኣቶም ኣብነት ኮይኖም ናብኡ ክምለሱ ይግባእ ምክንያቱ እዚ ካብ ሕብረተሰብ ወይ ከዓ ካብቲ ወላዲ ዘይ ምእላይ ዘጋጥም ዘሎ ክልቲኦም ኣዘዝቲ መደበራት ምስ ምርካብ ወዲቖም ዝተረኽቡ ዝተፈላለዩ ሰነዳት ንብረትን ገንዘብን ዝተተሓዘ ዝኽሰት ጉጉይ ኣመላኽታ ካብ ኩነት ዝረሓቐ ምዃኑ ጠቒሶም ኣባላት ፖሊስ ብፍሕሹ ገጽ ተቐቢሎም ከም ዘተባብዖም የርድኡ በቃላቶም ንስማዕዮም እዚ ከምዚ ነይሩ ይባሃል ከም ዝበሃል ሕቶ የለን ምክንያቱ ሰብዚ ሰናይ ተግባር ይዘረክብ ዘሎ ተፈላለየ ሰነዳት ገለምበር ኣብ ከምዚ ነይሩ ካዝ ሕቶ የለን ስጋ ሕጂ ኣነ ከም ተመክሮ ዘጋጥመኒ ብከምኡ ዝተፈሰሰ ሰብ የለን ግን እዚ ግን ሕብረተሰብ ግን ካብ ጌጋ ኣተሓሳስባ እንተዘይኮይኑ ዘጋጥመና ነገር የለን ፖሊስ ከዓ ይሓትየኒ እምበሺ በንጻሩ ኣመስጊኑ ወይ ዝኸድ ካልእ እቶም ረኸብቲ ዝበሃል ሓና ነመስጎዶም ኢና ከምኡ ኸማን ካብኡ እቲ ተኻሚቲ ትገልጽ በሃል ይወሃብ እዩ ንዑ ምክንያቱ እቲ ዝረኸበ ሰብ ሰረከበ እቲ ክሳይ በቲ ሕጊ ቀይሙ ዘሎ መሰረት ብሚእታዊት ይኸፈለ እዩ እቶም ሰነዳት ገንዘብ ዝረኸቡ ነቶም ክሳይ ኣመስጊኖም ዝኸፍልዎም ኣለዉ ስለዚ ከምዚ ዓይነት ተግባር እምበር ሰብ ዝኾነ ይኹን ወዲቑ ዝተረኸበ ንብረት ከረክብ ዳ ግቡእ እምበር ናብ ፖሊስ ክሕተት ኣይግባእኒ ኣይፍቀድኒ ዝሓተሰብካ የለን ይና ኣምነት ኣብ ዝሓለፈ 2026 ንረኸብቲ ትግዜ ገደብ ስለ ዝሓለፈ ንረኸብቲ ይምንያ እዚ ኸ ነቶም ረኸብቲ ጽቡቕ ተባቢዒ ሓደ ኸኣ ዝግበሮ ሰናይ ተግባር መንግስቲ ዘዋፅኦ ተባቢዒ እዚ ኸኣ ከም ባህሊ ተለሚዱ ኸይ ስለ ዘሎ ናይ ጠፊ ተረኸበ ንብረት ዝኾነ ይኹን ሰብ ከዓ ገደቡ ድሕር ሓሊፉ ዋና ተይዝረኸቡ ንረኻበ ኸኣ ተረከቦማት ቤት መምርሒ መሰረት أرما سلام لقونا كبحري القواسة حلو بدين عيني زي سنة تجار ملكيتك بحفشة حزبنا كبر زلو نقطعلون كمي كسعب له انتي ملأخت تم حلالف صبو أنا كم حلالف زدلي اتي زلو سنة مقبار كأكب عنه نبتز قصد زلو حجو ولدتاتون كم حلالف عنه نعملت حتى نقطة رخيبهم قول عدوك 5 عامات 6 عامات 7 عامات تأكيبهم متيم يركب أنا حجي بطعم يزحقوس نزي عبي خلق قدمه عبي يفلت يكون نجار ولا زينات كنبرة وسيط كون كاسين كاخت لبركم زي كذا يفرده أتوم السنة تابز وانزي قل كلهم تأكيبهم مزو كل تعبت الناس يمشوا كتوم مسكنهم كلها رفعات كتلهم كلها تحكوا يسوي يزغل زي سنة مقبل زي حجي ده ما حبل يزغل يزغل مالتي سلازي زي ولادون بعلو التي حجز له صبوق سنغوار انتن كأكب نسقوا العازو ولد كتواوع له كرد له مس بوليس كوينون تحوابيرو التي زخون يكون ولادو مبزحتهم ولدي دقم بوليس كمخرلهم يمصوا مالو بارا نحرت شجيرو مالتي كان مجمرتا ግን بعلهم لا تخاتاترو لا تقصاصرو كردهم كيسرجو قدامنا نخالق ነገር كيهاو مسቲ خالق نابرا معنا معراري أمرت ولا نتولى انت أتخاتاتي لهم تقاصيرهم يتحجي زلو تزقص زلو بحالنا
كوتسلي بس عابي وصيت معنا كمصالنا سلازخيل تزبي نزي كي تمنو كي سلچو كسعرلو كمزلو يعني زي لابو أرما سلام لبونا كبحري القاسح حلو بدين عيني امباركس زخبركم سمعتنا نلومي أبسناي تكبارا ملكيتنا مس أزستي مدبرات زكايرنا على محتد أبزي زازيونا لنا أبزمت سومون مس بركت زبالة باطيراتات وطعي هاجرن أوارغن نا بوليس ركب زيغان غنزبا استركبت وانان أملكيتنا زدالنا مدب حزنا لكم كنقربينا سلام كنا مرباتنا أمس زاميو كبرى سمعتنا كابتن برهان زكرياس تمسجنتكو إرمياس أصفا تسفيت قبل ميكائيل ششاي تمولسو أبيل أبراهامن موسى كدانن مربات مدلاون مقرابن مسخم تسنحنا أبالات دمت بوليس إيرتراينا بوغان تكنيكون عوض عميت أنحو أبزمت صومون أبتماساسال ساعات بخالة حسو كسام الرخب سسنايو Police,